سلام لوم مشات تغسي تسمع له أمانجو حرامريتن أمانجو سراوي تجرين قبل على سراوي حرامريت خوينات جميرهم بوجن سراوي حرامريت زتوهابة ناتخس ملاش يلن حزن النوعنا خنواجع نوريو محفري مورترات متقاس جميرهم هزب برعدي تشاقيلو يركب إتفورم زوجو حبريتاون الله አባላ በተባለው ከተማ መግባታቸውን ማስረድቷል። ትግራይ የእርስ በርስ ጦርነት ማዕከል ለማድረግ ታጣቂዎችን ከመደገፍ ባሻገርም የህወሓት አመራሮችና ወታደራዊ አዛዦችን ልክ እስራኤል በኢራን መሪዎች ላይ እንዳደረገችው አደርጋለሁ ሲሉ ጠቅላይ ሚኒስትሩ መናገራቸውንም እንዲሁም እስቲ አሁን ማዕት መደና ብዛዕባ ዘሎ ህሉ ኩነታት ክንሪና ሰናይ መከተታል سلام تايرس أخوي سلام فصلت ما قشين ترتيب تحدلتي كعب سلامنا مدنا برحان مزاهم لمون كم تلمود أوزه هلو خنا تعزت كورة مدب حزول لهم تقول له لخلو كبات سحمنتان لايك شير مقارهم كي ترسل أشوف تحدلت استكمة توقعنا ستالين أوز محبرة ميديا بتاعم أزرار بخوي نيرو السدوما بريزنت إسحاق فورك إنما مقالة كمتسيو وك جبريو إلو تزاريبو نيرو أزر ما بوز حساب شير ناقبرو نيرو استي بحال نكتاتل بريزيدنت إسحاق مقالة متو يتقرأي الناتوج أبا فندشا من زنيار روغو بنامن سنبليت بنامن تيارو نديك قبلت فلقا وك مارغي فلقا اللو بلا وك مارغو ايكار بريزيدنت إسحاق وك مارغو ايكار بزي أقاتامي يو أبي أحمد لإسحاق فوركي لبريزيدنتو من ستوتا ستواتشو እንደሚያውቅ አላቀም እኔ ግን አስመራ በነበርኩበት ጊዜ ትርጉም ያለው ማስተዋሻ ሰጥቻለሁ ለፕሬዝዳንቱ ትርጉም ያለው ማስተዋሻ አሳያቸዋለሁ ብቸኛ በርካታ እንግዲህ ያገር ፕሬዝዳንት ከዲያመንት ጀምሮ ቢሊዮነር ሚሊዮን ዝም ብሎ መሸለም ይችላል ስጦታ ሊሰጠው ይችላል ጠቅላይ ሚኒስትር መለስ የሊቢያው መሐመድ ጋዳፊ 200,000 የአሜሪካን ዶላር ጊፍት ሰጥቶ ከዛ በውጭ ጉዳይ ሚኒስትሩ ስዩም መስፍን በኩል ወደ ብሔራዊ ባንክ ገቢ እንዲደረግ ተብሎ ማን አጥናፉ ማን ገብረወልድ ማን የሚባሉ ሰውዬ ወደዛ ተጽፎ ገቢ ተደርጓል ጊፍት ይሰጣል ችግር የለውም እኔ ገንዘብ አልሰጠውም ወርቅ ስጦታ አልሰጠውም ግን ትርጉም ያለው ስጦታ ሰጥቻለሁ ስክሪን ላይ መታወት ብቸኛ ቢሮ ውስጥ የተቀመጠች እኔ ለፕሬዝዳንቱ የሰጠው ስጦታ ብቸኛ ታይቷል በስክሪን ላይ አሳያችኋለሁ ምንም ነገር ተደርጎ አይታወቅም ከዚህ በፊት ግን አሳያችኋለሁ ስክሪን ላይ ትርጉም ያለው ማለት ይሄ ነው እሺ ተጥልቲ ስታሊን ከም ተሰምዑ ዘለኹም ኣነኮ ብጣዕሚ የዝግረም ዘለኹ ማለት ንሻዕብያን ምሕጓስ ክንድዚ ህዝብ ትግራይ ይጽልእን ዶ ይባሃል እዩ ማለት ለፕሬዝዳንት ኢሳያስ አፈወርቂ ኣነ ጊፍት ላኽዎ በቃ ውገዙ ናቲ ጥራሕ እዩ ለቀመጥሎ ኢልኻ ከም ዓዊ ዓወተም ልገበርካ ዶ ትናገሪኻ ማለት ሓደ ጊዜ ትለሎ ናይ ፖለቲካ አፈላላይ ትፈልጥዎ ይኹም ና ስታሊን ዓርከይ ርግዕ በል ንሻዕብያን ምሕጓስ ክንዲ ዘርሐቀት ኣይትኸድ ስታሊንስ ዳሕና ሓደ ሓውናውን ኣሎ ተጋሩ ንሕና ኣብ ኤርትራ ዝፈጸምናዮ ገበንን ኤርትራውያን ኣብ ትግራይ ዝፈጸምዎ ገበንን ሰማይ መሬትን እዩ ንሕና ዝገደደ ጆኖሳይድ ፈጺምናሎም ኢና ዝብል ሓደ ሓውና ኣሎ እስቲ ንስማዕ ሰራዊት ተኸቲሉ እዚጉ መንግስቲ ኤርትራ ኣልኮ ይብለ ኣይካደም ከባጅም ኣብ ትግራይስ በደል ኣይበፅሕም ኮ ይብለ ኣልኳት ዝብል ፕሬዝዳንት ኢሳያስ አፈወርቂ ኣይኸሓደን እዩ ዝብል ዘሎ ኣብቲ ናይ ትግራይ ጆኖሳይድ ኣይኸሓደን أو أي خادن جن أي تعسنا نيلي. تي مؤس من أفتنا يصلي أوان. أول سعيد سنة دنا. ما راح تخم كنتيلنا عبدا يدورينا يو. كم زيلكم كنتم مارخو كم زيجرناكم أنتم وعقات أنتم زعنا عليه. الشرح هذا عليه سند. شو ليك بود سند دنا. بوجن إرساكو أي تخادن تدفع. عندي بوجن تقرأ يتكحن. أو العلي إرسال زوج حنايا بدل. بوجن تقرأ يتكحن. انت اين بتصحنا كنا من الوقت ان يحق بعل مويا بقروا ونعخا محازخا غودفايون يجلص نيرو بخونه ميديا صورونا يوصح زول او كينات استفدر خناتات نيرو فتناي صورونا خناتات يلو غودفايون يلالي سام استفدالي منقدتات تدلم يخا نصصر زقرو دي يبس منجس إرتراس جاي يفتصم أنا إذا أمن ناس فتصمنا إيش منجس حوحاتي أمن دو هذا سكراك إندي سوي إذا أمن دعي أنا قني أمن سمعنا قلك خوينات تخيل أوه تناش عن شعتم في 9 سنوات وتخكل بوم 10 ساعات 9 شموات نزلوها خوينات الصوت راح يكون خوينات تجزع 10 عنوات نجيبزي مع 8 سيرك يفلي
بوغن إرسا معك سرائي بوغن نو معك سرائي تبو ككل العلي هو تسوي أي ولي هسأنت عيدر تو هسأنت منين زي فلتو تسكف كفو خسرائي بوغن إرساون أو اللي إرسا زوج خسارة ملك أول مشي هذا نزي شايفين كذا فين كان نحن أنا تهدي لنا نار كان نأوخا أيكون كانت خد تناشوا طلعت نسوق نتقعي ونحن ونتقعين هنا عقينا في الزخانة إنت أنا حنت زي قبلاكن دحرت خوينات زنبرة إسا عمت إرتراويان يهوات أيام دحتوا لهم كوينكا قرافت أيام دحتوا كوينكا كعالم قليلكا كفترة وهفتم ودباتم كي تقوم غيركا إيكونومي إرترا يعنيها زي كانت إرترا تسفح خورص وغيركا إرترا حنتي خورمي خكفة بلكا كذبي إرترا نابد خنت نابد حرت كود غيركا نصيب إسكاف طوينا بوليسي نايت سرعة يكون نزي مالت بوليس نايت سرعة حدا 1 كيلومتر ودب زلوا مبرق أفريقيا أو الثاني زبال استراتيجية زحزت هاجر خميجرا كنا أيكون نحن نقول بوليس إرترا يرمو اليوم يرمو علما نايم نقص إرترا قداي نايدي كاتت إرترا يولك له نحن زوج حنا يوم عاتي ذكره باب بينا فرد حدا بايزوي أوزي حدا كحد زلوا زحونا زي أو نحو حد دقة فندق ناي حو حد سنا حساوي أوزي زوجة بايزوي حو حدنا شعبية ناي ودوات باسي نافذ باسي أي تغيروه بيزاهم خذ زحونا زي لك تجارو لإرتراويان خمس بدلنا يوم إرتراويان نعنا تجارو خمس بدلنا جيرو يزغر زلا نو خرينا يكو عرق كبالتل أتزبيو لعلز سرعة دسلو للحجوز of course أفتل حلفة جزيرة ما تتعفى فينا أنا أتفينا يومنا أتفي يومنا يوم جن إذا كله بسنك منيو بسنك زخلت سرعاتي بسنك زي أب إرترا زلو سرعة أتي أب تجري زلو سرعتني تفعتكم استهلا لهزبت سدوا عوضكم استهلا لودو يسدد لازم هم زكوني يخلن إذن ما يخون يتحكي تحقق كنجر خلني هو إذا خلت هذا زتف إذا لو بسنك إذا أو خلت هذي زلوا سرعاتي زتفونا حد ممكن تقف أزجبرنا زلوا مبر هذا تواعي شيء فلتن بالقتل نحاد سرعتك تحققوا لهم بفلاي أو محاورة ميديا تموت سوات قالهم سخاتهم دما أنت أين نزارب زلنا لهم لوع لهم دقيقهم حسوا أبتي نا إتيو إرترا أورنت تجارب راح يكون أنت ساتفنا هذا كتحسس بالناس جبوا نحن عندنا فينا وساتهم ما فيهم زي خونسي نقد سأل خلينا نتفاهم أنت خلينا نجبر لنا زبل حساب يمسع سنة حساب يمسع أشوف تطلت استنابتي تقصلن هلو زلو زعبا كوش دكم كم زفلت حارة مريت أب عفار خمسة نبرنا بتقرأي خمسة أتون حبيرنا لهم نيرنا استي من الوقت إزازينا زي نسمع سبر زينا ما حارة مريت تقالستي أمول تقرأي تبتينم ألو دك شرة بما يتصبري أتيملو دك اندرتا أبرختات اندرتا أتيملو دك عجامة أبرختات عجامة أتيملو دك رايا أبرختات رايا أتيم ألو دك تنبين أبرختات تنبين أتيم ألو سلازي ملء تقراي نحرا مريت تقالسي كوي ومو ألو مالدي سلازي حزب تقراي من إسي تقراي أغوني نحرا مريت تقالسي نخطكون بزاقات أمي ملأغتي يما حلال فلكا مخنياتو دما نهانا حتو فتحاونا فتحاوي إيو عدي بدك عدي تمحدر ودا عدوا نابشير مصيو زما حدرني منم عينت مخنيات يولو ودا عدوا ناب أقسم كيدو نود أقسم زما حدرو منم عينت مخنيات يلن ودا عدوا ناب تنبين كيدو نود تنبين زما حدرلو منم عينت مخنيات يلن ودا عدوا ناب اندرتا كيدو نود اندرتا زما حدرلو منم عينت مخنيات يلن ودا عدوا نعقام كيدو ندك عقام زما حدرلو منم عينت مخنيات يلن ودا عدوا نرايا كيدو ندك رايا زما حدرلو منم عينت مخنيات يلن سلازي حطونا فتحاوي نا فتحاوي ايو اب ناي ادم حلوتي ملشاتات دما مسانا منم عينت زواج يولكمن انتخونا نعنا حقوزنا نحنا من اسياتنا اسخمون من اسياتهم ننو علينا كنواقع يبلنا نزيهم ارقطوت دق 9 دق 8 عمت تباهلو
ነንባዕልና ክንዋጋእ የብልናን እንተኽኢልኩም ንዓና ሓጉዝና ተዘይክኢልኩም ድማ ኢድኩምን እግርኹምን ኣጣሚርኩም ዓሪፍኩም ተቐመጡ ክንዋጋእ ኢና ተልኩም እውን ኮንቱ ኢኹም በር ክትሞቱ ንዓና ኣይትስዕርናን ኢኹም ናይ ሕወሓት ዝበሃል ብምሉእ ድዋዕዋዕ ኣቢልና ኢና ናይ ሕወሓት ታሪክ ዝበሃል ተወቂዑ ካብ ሕጂ ኣይሰርሕን ናይ ሕወሓት በዓላት ከም ጣዖት ዝኽበራ ነበራ በዓል ለካት 11 ጉንበት 20 ሰነገለ መለ ዝበሃሉ እዚኦም ድዋዕዋዕ ኣቢልና ኢና ማንም ዘኽብሮ የለን ስለዚ ሕወሓት ተወቂዑ ካብ ሕጂ ንየ ክድሕን ኣይኽእልን ወይ እዚኦም ናይ ዓድዋ ጉጅለ ካብ ሕጂ ንየ ክድሕኑ ኣይኽእሉን እዮም ስለዚ ንዓኹም ክማልአኹም የብሎምን ዓሪፍኩም ክትቅመጡ ኣለኩም እንተኽኢልኩም ድማ ንዓና ክትሕግዙና ኣለኩም ሕቶና ፍትሓዊ ንሕና ባዕልና ንባዕልና ኢና ንመሓዳደር ንብል ኣለና እዚ ሕቶ እዚ ድማ ፍትሓዊ ማለት እዩ ኣብ ዓለም ሙሉእ ኩሉ ሰብ ባዕሉ ንባዕሉ ዝመሓደር ኣብ ኣውሮፓ ኺድ ኣብ ኣሜሪካ ኺድ ኣብ ደስ ዝበለካ ዓዲ ኩሉ ሰብ ባዕሉ ንባዕሉ ዝመሓደር ሓንቲ ዓዲ ተኣኪቦም ሓንቲ ቤተሰብ ተኣኪቦም ዝገዝእዎ ዓዲ የለን ኣብ 21 ክፍለ ዘመን በጀካ ኣብ ትግራይ ብቻ እዩ ዘሎ ስለዚ ሕቶና ፍትሓዊ እዩ ኣብ ናይ ኣዳም ምልሻታት ምሳና ዘዋግእ የብልኩምን ዓለም ሙሉእ ዘይሕጋዊ ምልሻ ምዃንኩም ይዝፈልጠኩም ኣብ ኢትዮጵያ ንባዕሉ ዘይሕጋዊ ምልሻታት ኢኹም ምክንያቱ ሕወሓት ካብ ምርጫ ቦርድ ተደምሲሱ እዩ ዘይሕጋዊ ፓርቲ ሽፍታ እዩ ስለዚ ንስኹም ድማ ናይ ሽፋቱ ዓማፂ ሓይሊ ኢኹም ዋላ ኣብ ውዕሊ ፕሪቶሪያ ንባዕሉ ናይ ሽፋቱ ዓማፂ ሓይሊ ተባሂልኩም ፈሪምኩም TDF ዝብለኩም ማንም ሰብ የለን ዋላ ኣብ ሮይተርስ ኪድ ኣብ አልጀዚራ ኪድ ኣብ ጎግል ኪድ TDF ዝብለካ የለን ዓማፂ ሓይሊ ኢኻ ስለዚ ዓማፂ ሓይሊ እናተባሃልካ ካብ ትፅዋዕ ንዝንህና ናይ ሓራ መሬት ሰራዊት ክትሕግዝ ኣለካ እንተኽኢልካ ድማ ኢድካን እግርኻን ኣጣሚርካ ክትርኢ ኣለካ ትግራይ ተፈትዩ ተጸሊኡ ንሕና መንኣሰይ ትግራይ ኢና ክንቆጻጸራ 4 ነጥቢ ቴንክ ዩ ሶ ማች ስለሰማዕኹም ኣላቭ ዩ እሾታትልቲ ከም ትዕዘብዎ ዘለኹም እዚ ዝወፅእ ዘሎ ሓበሬታታት ሓራ መሬት ኣብ ዓፋር ከም ዝነበሩ ናብ ትግራይ ከም ዝኣተዩ ብዝተፈላለዩ መንገድታት ሰሚዕና ነርና ኢና ሕጂ ድማ ከም ትሪእዎ ዘለኹም ኣብ ትግራይ ብሎም ዕለት ብሎም ምሸት ተኽሲ ተሰሚዑ ኣሎ ዝተፈላለዩ ሰባት እውን ሼር እናገብርዎ ነይሮም ኣታኽልቲ ሃይለ ስላሴ ትፈልጥዎ ኢኹም ዕጡቋት ማለሊት ብኣንፈት ዋጅራት ከባቢ ሰንዓለ ከባቢ 1 ሰዓት ኣብ ልዕሊ ሰራዊት ሓራ መሬት ኩናት ጀሚሮም ብወገን ሰራዊት ሓራ መሬት ዝተዋሃበ ናተኽሲ ምላሽ የለን መሕዘን እዩ ኢሉ ፖስት ገይሩ ኣታኽልቲ ጥራሕ ኣይኮነን መዘክር እውን ፖስት ዝገበሮ ኣሎ ሎሚ ምሸት ብጆን ትምራሕ ልዕሊ ኮር ምንም ካብ ዘይብሉ ህዝባዊ ንምርዓድ ኣብ ወጀራት 3 ናይ ድሽቃ ጥይት ተኪሳላ እዚ ጥራሕ ኣይኮነን ሓደ ሚድያ እውን ኣሎ ህፁፅ ሓበሬታ ወጀራት ዕጡቋት ሕወሓት ሓዚ 1-10 ኣብ ወጀራት ጣብያ ሰንዓለ ቆሸት ሓደላ ሞርተራት ምትኳስ ጀሚሮም ህዝቢ ብራዕዲ ተሻቂሉ ይርከብ እሾታትልቲ እዚ ዝወፅእ ዘሎ ሓበሬታት ከም ትዕዘብዎ ዘለኹም ኣብ መንጎ ሓራ መሬትን ሰራዊት ትግራይን ኩናት ከም ዝተጀመረ እዩ ዝስማዕ ዘሎ ከምኡ እውን እቲ ኩናት ዝጀመርዎ ድማ ሰራዊት ትግራይ ከም ዝኾነ ብዝተፈላለዩ መንገዲ ንሰምዕ ኣለና እዚ ድማ ትክክል ከም ዘይኾነ እዚ ድማ ዓበይቲ ሽማግለ ንዚ ዝግበር ዘሎ ተኽሲ እውን ዕርቂ ከካይዱ ፈቲኖም ነይሮም እዮም ሽማግለ ዓበይቲ ዓዲ ወጀራት ኣፍቲ ተኸፊቱ ተባሂሉ ዝነበረ ዝተወሰነ ናይ ተኽሲ ልውውጥ ኣብ መንጎ ክልተ ወገናት ዝግበር ኩናት ኣብ መሬትና ክልተ ወገናት እናተዋድኡ ክንርኢ ኣይነፈቅድን ኢሎም ደው ከብሉ ክኽእሉ ኣለዎም እስቲ ሓደ ሓውና እውን ኣብ ማሕበራዊ ሚድያ ናብ ወጀራት ደው ኢሉ ዝረኸቦ ሓበሬታ ንስማዕ ናብ ወጀራት ደው ኢለ ነይረ ኣብ ከባቢታት ዓፋር ሓራ መሬት ዝብልዎቶም ዝጸንሐ ሓይሊ ከባቢታት ሰንዓለን ዓዲ ቀይሕን ተራጊፎም ኣለው ኣሃዱታት ሰራዊት ትግራይ ድማ ናብ ዙርያታት ሰንዓለን ዓዲ ቀይሕን ኣብ ዝርከቡ ጎቦታት ዓሪዶም ከም ዘለው እቲ ዝረኽብዎ ሓበሬታታት የመልክት ቀትሪ ከባቢ ዝተወሰነ ናይ ድሽቃ ተኽሲ ተመላሊሶም ከም ዝነበሩ ዓበይቲ ዓዲ ወጀራት መሳቕል ሒዞም ንከተዓርቁ ኣብ ልመና ተጸሚዶም ከም ዝወዓሉ ጥሉል ሓበሬታ ረኺበ ኣለኹ ይስመረልኩም ዓበይቲ ዓዲ ወጀራት ነንባዕሎም ካብ ምትኳስ ዝረኽቡ ዋላ ሓደ ረብሓ ኣይክህሉን ልቢ ክነዕብ ዘሎ ኣፈላላይ ብሰላማዊ መንገዲ ክፍታሕ ተስፋ ንገብር ተጥዕሙ የስምዐና ገብረ መድህን ኣያለው ደጀኔ ዝበሃሉ ኣቦና እውን እንታይ ይብሉ ነውሪ እዩ መሕፈሪ ኣብ ወጀራት ተኽሲ ይሕምም ልፍንታዊ ኩናት ጽንተት ተፈጺምልና ዝተሓላለኸ ጸገም ገጢምና ሜላ መተንስኢ እናኣለሽና ክንሓዊ እናጻዓርና ሓዝን እንባዕና ክንዋጋእ ነውሪ እዩ መሕፈሪ ሓዚ ደው ኢሉ እንሆ ከይቕጽል ድምፅና ነስምዕ ናብ ዝርርብ ክመፁ ብሓባር ንጸውዕ ክብሉ ፖስት ገይሮም ኣለው ከም ትሪእዎ ዘለኹም እቲ ኩናት ሕጂ ደው ኢሉ ዘሎ ከይቕጽል ድማ ኩላትና ድምፅ ንኹን ኢትዮፎረም እውን ብዛዕባ እዚ ዘውፅኦ ሓደ ሓበሬታ ኣሎ ንስማዕ
ተነገረም። ፓርቲው በትግራይ ሁሉን አካታች ብሔራዊ ውይይት እንዲደረግም ጥሪ አቅርቧል። አማራን በአማራ ኦሮሞን በኦሮሞ መውጋት በሚል በሁለቱ ክልሎች ሚሊሻዎችንና ታጣቂ አካላትን እያሰለጠነም ከክልሉ ወጣቶች ጋር እያፋለም የሚገኘው የብልጽግናው መንግስት አሁን ትኩረቱን በትግራይ ክልል አድርጓል። በህወሓት አመራሮች መካከል የተፈጠረውን ክፍፍል ተከትሎም የፖለቲካ ቡድኑን እርስ በራሱ የሚካሰስና የሚወነጃጀል ማድረግም ችሏል። ይህን ልዩነት በመሳሪያ የታገዘ ለማድረግ ደግሞ የትግራይ ተወላጅ የቀድሞ የትግራይ ሰራዊት አመራሮች የሚያስተባብሩትን ጭምር ታጣቂ ኃይል በአፋር ክልል እየደገፈ እያሰለጠነ ይገኛል። ይህንን ተከትሎም ፓርቲው የተፈጠረውን ስጋት ገልጿል። የህወሓትን ክፍፍል ተከትሎ ለሁለት የተሰነጠቁት የትግራይ ክልል ታጣቂዎች ወደ እርስ በርስ ግጭት ሊያመሩ ነው የሚል ከፍተኛ ስጋት አንዣቧል ነው ያለው ሳዎት። ሊፈጠር የሚችለው ቀውስ ለማስቀረትም ፓርቲው በትግራይ ሁሉን አካታች ብሔራዊ ውይይት እንዲደረግ ጥሪ ያቀርባለሁ ብሏል። ብልጽግና ታጣቂዎችን ትጥቅ ፍቱ እያለ መልሶ ታጣቂ ቡድን የሚያደራጅ ሆኗል። ከሰሞኑ ይህ በብልጽግና የሎጂስቲክስ ድጋፍ ይንቀሳቀሳል የተባለው ታጣቂ ቡድን ድርጊትን በተመለከተ መዘገባችንም ይታወሳል። ከአፋር ወደ ትግራይ የሚወስደው መንገድ ለረጅም ሰዓታት እንዲዘጋ ያደረገውን ክስተት እነዚህ ታጣቂ ኃይሎች ከባለፈው እሁድ ለሰኞ አጥቢያ ሌሊት ጀምሮ ወደ ትግራይ ገብታችሁ ስልጣናችሁን ተረከቡ የሚል ትዕዛዝ ከብልጽግናው መንግስት መምጣቱን ተከትሎም ታጣቂዎቹ ወደ ትግራይ መንቀሳቀስ ሲጀምሩ ነበር መንገዱ ተዘጋ የተባለው። ታጣቂ ኃይሎቹ በአፋር ክልል በዞን 2 ኤርበቲና መጋሌ ላይ ስልጠና ሲወስዱ የነበሩ ሲሆን በቁጥር 1800 እንደሚሆኑ ይገመታል ሲሉ ምንጮች መግለጻቸውን መዘገባችንም አይዘነጋም። ብልጽግናዎች ታጣቂ ኃይሎቹን ከመቀለ በቅርብ ርቀት ላይ ወደሚገኘው ሚላዛት ተብሎ ወደሚጠራው አካባቢ እንዲንቀሳቀሱ አድርገዋል ያሉት ምንጮቹም የሎጂስቲክስ አቅርቦትና መሰል ድጋፍ ያዙ ሌሎች አመራሮች ደግሞ አባላ በተባለው ከተማ መግባታቸውን አስረድቷል። ትግራይ የእርስ በርስ ጦርነት ማዕከል ለማድረግ ታጣቂዎችን ከመደገፍ ባሻገር የህወሓት አመራሮችና ወታደራዊ አዛዦችን ልክ እስራኤል በኢራን መሪዎች ላይ እንዳደረገችው አደርጋለሁ ሲሉ ጠቅላይ ሚኒስትሩ መናገራቸውንም እንዲሁም እሽቶልቲ ኢትዮ ፎረም ዘውፅኡ ሓበሬታ እውን ከም ሰምዕዎ ዘለኹም እዞም ዕጡቋት እዚኦም 8 ከም ዝኾኑ ከምኡ እውን ካብ ዓፋር ናብ ትግራይ ኣብ ዝገብርዎ ጉዕዞ እውን መንገዲ ዓፋር ናብ ትግራይ ተዓፅዩ ከም ዝነበረ እዮም ዝሕብሩ ዘለዉ ንግዚኡ መሬት ወጀራት ከይዱ ድማ ሙሉእ ትግራይ ናብ ደም መሬት ንምግባር ትንቀሳቀሱ ዘለኹም ፖለቲካውያን ወታደራት ሓይልታት ትግራይ ብክልቲኡ አንፈት ዘለኹም ኣደብ ግበሩ ንወንበርኹም ንውሽጣዊ ህልክኹምን ውልቃዊ ጥቕምኹምን ክትብሉ ብደም ንጹሃት ምሽቃጥ ይኣክል ትግራይ ባዕልና ንባዕልና ክንጣፋ ክንቃተል ደም ክንፋሰስ ተዳሊና ኣለና ሕጂ እውን ዓበይቲ ሰባት ሽማግለ ናይ ሃይማኖት መራሕቲ እዚ ጉዳይ እዚ ናብ ከቢድ ኩነታት ደረጃ ከይበፅሐ ደው ንኽብል ኩላትና ጻውዒት ነቕርብ ደው ንኽብል ኩላትና ዝኽኣልናዮ ስራሕ ንስራሕ